ኢልኪ ወይ ምስራሕ ኣብዚ መምዚኦም ክዛረብ ፀኒሐ ኣብዚ ኮመንት ዘየድሊ ይፅሕፉ ኣለዉ። ኦኬ፣ ያ ኖርማል፣ ትገደስሎም ማሽ ስረይ ማሽ። ያ። ሰሊምኒ ህይወት ገለ። በላ ሰላም እዩ፣ ከመይ ዓዲ? ዓዲ ገለ ኩሉ ቦሰ እዩ፣ ሰሊሚ ዓይኒ ማኣረ። ኣበይ ሃገር ኢኺ ትነብሪ? ፅብቕቲ፣ ንመጀመርታ ግዜና ንራኸብ ዘለና መስለኒ። ምዮ? ያ፣ ፅቡቅ ኣለኻ። ያማ ቤን ቤን ዳ? ካምፓላ ኣለኻ እንዳ። ካምፓላ፣ ጓል መለይ፣ ጓል መለይ ኢኻ ማኒ፣ እ? ያ። ጓል መለይ። ቤላ፣ ቤላ። ከመይ ከ? ቤላ፣ ቤላ፣ ኣቦሰይ፣ ሰናይ ኩሉ። ኣበይ ኢኻ ትነብር ስኻ ኸ? ሎስ ኣንጀለስ እነብር ኣነ ሲስተረይ። ኦ፣ ቤላ። ከመይ? ቤላ፣ ቤላ፣ ኣቦሰይ፣ ሰናይ ኩሉ። ቤላ፣ ፅቡቅ። እንታይ ይብላ ኣሎ እሞ ንህይወት፣ ኡጋንዳ? ኡጋንዳ ዶ ግን ምሾ? ያ፣ ያ። ያ። ነዊሕ ጌርኪ ኡጋንዳ ኡጋንዳ? ደሓን ፅቡቅ ኣሎ። ያ፣ ነዊሕ። በዓልቲ ሓዳር ድየ ዋላ ሲንግል እየ? ዋ፣ ተኾንካ እታ እንታይ ይመስል? ሲንግል እየ ክትመስሊ። ኣይ፣ በዓልቲ ሓዳር እየ። ካብዞም ናይ ደገ ድዩ ዋላ ምሳኺ ኣሎ ማለት እዩ? ናይ ምሳይ ኣሎ እምበር። ብሓቂ፣ ሞቢላ፣ ድሕሪ እዚ ውደ ዓመት ምስ ሓለፈ ዳ ትቀዛዘዩ ኣለኹም ማለት እዩ። ንሕና ውደ ዓመት ሓሊፉ ተወርሚና ኣለና፣ ንጨርም ኣለና። ኮይ። ኦ፣ ደይ ኩሉ ግዜ ውደ ዓመት እዩ፣ ውደ ዓመት ዳ። ያ፣ ኣብዚ ዳ ወደ ግን እቲ ትርሓስ ሓጎስ እምበር ቁሩብ ጸሚዎ። እንታይ ማለት እዩ? ከመይ ማለት እዩ? ኣይተረዳእንን። ያ፣ ኣውደ ዓመት ሲ ኣውደ ዓመት እያ፣ ጽቡቅ ኣለኺ። ኣውደ ዓመት እኳ ንኩሉ ሰብ እዩ፣ ኣውደ ዓመት ንዓይ ንዓኽን ጥራሕ ኣይኮነን፣ ሓቂ ነው? ያ፣ ማለት ከምኡ ማለት እየ እንዴ? ኣውደ ዓመት ኮይኑ ግን ምሽ ኣለኪ? ኣውደ ዓመት ኮይኑ ሲ፣ ኣውደ ዓመት እኳ ክትሕጎስ ኣለካ። ጾም ተኾይኑ ጾም ክትከውን ኣለካ። ኣብ ጾም ጾም፣ ኣብ ኣውደ ዓመት ጾም። ሕጂ ሓተካ ስቶም ሓሳብ ማ ትጾም ዲኻ ንስኻ? ስቶፕ ነገር ኣይትበልኒ፣ ቀስ ኢልኪ በተረጋጊ፣ ስቶፕ ነገር። ማለት ሲ ከይትቕጽል ኢለ እታ ዘረባ ጾም ዲኻ ክሓተካ ኢለ እታ ናይ ጾም፣ ጾም ኣምጺኻ። ኣይጾምን እየ፣ ኣነ ኣይጾምን እየ። ኦኬ። ናይ ኣብ ጾም ጾም ስለ ዝበልካ ኢለ ኣነስ ናይታ ጾም ስለ ዘምጻኻ ሓተካ ኢለ። ያ፣ ግን እንታይ እሞኒ ዳርጋ ጾም ኢና ንበሃል ማለት እዩ። ምኽንያቱ እንታይ እሞኒ ንሕና ሲ ኣይንዝምውናን ኣይነብልናን ወላ ሓንቲ፣ እ? ሰዓታትና መግብና ገለ ፍሉጥ እዩ። ስራሕ ንኸይድ ንመጽእ፣ ሰዓት ንበልዕ ገለ ገለ ሲንግል ሲንግል እዩ። ሲንግል ጓል ጾም ይኮነ። ሲንግል ዲኻ? ያ፣ ያ፣ ዳብል የለዋ ሲንግል። እንዴ ናብቲ ደለኻዮ ዓዲ ኣዋልድ? ኣዋልድ ያ ኣለዋ፣ ግን ኣጋጣሚ ከምዚ ኣይነጅሓንን ደስ ኣይበላንን ኮሚታት። ሰበይቱ ላ ትብሉ ኣለዉ በዚ። ሕጂ ከዓስ ሰበይቲ ዘላትካስ እንታይ ደኣ ሲንግል የብላ ኣሎ ገለ ኢላ ሓተካ። ኣታ ዓርከይ ከመይ ምሲኹም? በላ፣ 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 ኩረተይ። ያ ሲንግል ሓብቲ ናተይ፣ ሲንግል እያ። ማጽለይ ሕሩማ ገለ መለ፣ እ? ናብዚ ዓድና ከምጻልካ ትመጽእ ዲኻ ናብዚ? ናበይ? ናብዚ ኡጋንዳ። ሃገር ኣፍሪቃ? እወ፣ እንታይ ደኣ ኣብኡ ተዘየለ እንዳ ኣብዚ መጺኻ ምርጫ እሱ። ዓዲ እዚኣቱ ካብ ኡጋንዳ ከይደ ኣዲስ ኣበባ ከይደ ካብ ዝኑራ ኤርትራ ሃገረ ቤት ሃገረ ደቕደቕ ኣቲ ተመርዕ ደ ይመጽእ፣ እ? ኣብ ዓዲ። ኦኬ፣ ቀረባ። ኤርትራ ትኸይድ ዲኻ? Of course, why not? ደይድወን፣ እ? ተኾነ ደይከይድ ዳ። እሞ እምበር። ኣበይ ዲኺ? ኤርትራዊ ዲኺ ማለት ኢኺ? ማለት ኣበይ መስል? ኖ፣ ኖ፣ ኤርትራዊ ዲኺ? ሕቶ እዩ። ያ። ኤርትራዊ ዲኺ? እሞ እንታይ ደኣ ኤርትራ ትኣቱ ዲኻ ገለ ትብላ እሞኒ እንታይ ቤተሰብኪ ኣሕዋትኪ ገለ መለ ኤርትራ እንዳ በጺሖም ዝመጽኡ ወይ ዝኣተዉ ሰብ የለውን እዮም? ትፈልጥዮም ማለት። ብኸመይ ትኣቱ ማለት እዩ? ኣነ፣ ኣነስ እንዳ ኖ፣ ኖ፣ ሕጂ ብኸመይ ገለ መለ ዘይኮነ ሲ ኤርትራዊ ያ፣ ተኾንኪ ትፈልጦ ደልየ ኣለኹ። ያ፣ ያ፣ ክነግረኪ ኤርትራዊ ተኾንኪ ሲ፣ ያ፣ ስምዕኒ እሞኒ፣ ኣወደኒ። ኤርትራዊ ዲኺ ሓቂ ደኒ? ያ። ብኸመይ ኣትዉ ብኸመይ ወጹ ዘይኮነስ ቤተሰብ ወይ መሓዙትኪ ወይ ደቂ ዓድኺ ገለ መለ ዝኣትዉ ዝወጹ ኣለዉ። ሓቂ ደኒ? ፍሉጥ ማእሙና እዚ ወይ ወዲ ዓድኺ ወይ መሓዛኺ ወይ ከኒ ወዲ ገዛውትኺ ገለሲ ወይ ብሰብ ከኒ ሰሚዕኺ ትፈልጢ ኢኺ። ናይ እዚኣ ንዓ ሶሪ ትሓዘለይ እምበር እዛ ዘረባ ሳኒ ኣብጫያ መጀመርያ ያ፣ ያ። ኣትየ ስለ ዝበልካ እምበር ንመጀመርያ ግዜ እስኻ ኤርትራዊ ንኤርትራ ኣትየ ትብለልካ እምበር ኣነ ዝወፀ ከዓ ትርኢ ኣይፈልጥን እየ። ይህልው እዮም እሶም እሶም ከዓ፣ እ? ዝወፀ እምበር ዝኣቱ ሰብ ርኢኺ ትፈልጥን ኢኺ። ዝወፀ እምበር ዝኣቱ ርኢ ኣይፈልጥን እየ። መንስኺ ዳ ካብቶም ስግር ሩባ እያ ደይትብልኒ። ያ፣ በፂሖም ከረዳእኪ ካብቶም ስግር ሩባ ኤርትራውያን ኢሎም ወረቐት ምሽ፣ እ? በፂሖም ንዓዶም ትግራይ ድዮም፣ ኣዲስ ኣበባ ድዮም በፂሖም ዝመፁ? ካብኡ ተኾንኪ እያ። እምበር ኤርትራ ተኾን በዚ መፁ ከረዳእኪ በፂሑ ድመፅእ፣ ኣብ ሃገሩ በፂሑ ድመፅእ ሰብ ማንም ሰብ ዝኾነ የለን። ማንም ሰብ ከን በፂሑ ድመፅእ ኣሎ። እዚኦም ብኸመይ ይመፅእ? ኣባይ ኣትዮም። ብኸመይ ኣትዩ ወፅእ? ብኸመይ ከኒ የብል ከኒ፣ እ? ፍለጥዮ ሕተቲ ማለት እዩ። ዘይሓተት ከመይ ገይሩ? ካብ ኣለዉ ስግር ሩባ ዝኣትዉ እኮ ሕጂ ግን ክብለካ እሶም ከዓ ህግደፍ እዮም። እዚኦም ደገፍቲ እቲ ስርዓት ማለት እዩ። ህግደፍ እያ። ንስኺ ከ እንታይ ኢኺ? ህግደፍ ዲኻ? ኣነ ነቲ ስርዓት ኣይድግፎን እየ፣ ሓቂ ትሓሽ። እሞ ትግራወይቲ ኢኻ ስኺ። ዋ፣ ብኸመይ ትግራወይቲ ኮይነ? ትግራወይቲ ኢኺ፣ እንታይ ብኸመይ ትግራወይቲ? ስርዓት ስለ ዘይደገፍኩስ ትግራወይቲ ኮይነ? ስኽስ ደጋፊ ትግራወይቲ ኢኺ ማለት፣ ደጋፊ ነቲ ሻዕብያ ዝድግፍ ተኾንኪ እዚ፣ ነዴኺ ዲኺ ትድግፊ፣ ነቦኺ ዲኺ ትድግፊ፣ ንሓውኺ ዲኺ ትድግፊ፣ ንሃገር ንዓካ ብዛዕባ፣ እንካ ብራዘር፣ ብዛዕባ ያ ስምዕኒ እሞኒ ጓል መለይ፣ ቀዳይ ነገር ሓደ ውልቃዊ ስርዓት እዩ። ኣብ ኩሉ ውድቀት ናቲ ጸሊአ ኣይኮንኩን። ውልቃዊ ስርዓት፣ ውልቃዊ ስርዓት እዩ ማለት እዩ። ጽሊ ናይ ስርዓት ኣለኒ፣ ነደይ ንሃገረይ ድግፈ ተልክኒ ግን ክቕበለኪ ኣነ። ምሳይ ትሰማምዒ ኢኺ። እሞ እቲ ስርዓት ኣበይ ድዩ ዘሎ? ስርዓት ኣበይ ኣሎ ትብልኒ? ስርዓት ደኣ እሞ እንታይ ዶ ክትገብሪ ኢኺ ኸኒ? ነቲ ስርዓት ጸሊእኺ ነቦኺ ንሃገርክን ጸሊእኺ ነዴኺ ጸሊእኺ እንታይ ዶ ክትገብሪ ኢኺ? እንታይ ተምጽኦ ፍታሕ ኣለኪ ሓራ? ያሊ ኣነ ደኣ። ነዴኺ ጸሊኣ ኣለኺ፣ ንሃገርኪ ጸሊኣ ኣለኺ፣ ነቲ ስርዓት ከኒ። ወላ ናይ ሓንቲ ነደይ ኣይጸልእን ድየ ቀዳማይ ነገር ክነግረካ። እስከ ኣረድኒ፣ እስከ በቲ ክወዳእኪ፣ ጽን ኢለ ክሰምዓኪ። እስከ እስኺ ከምዚ ከምዚ ኢልኪ ተዛረቢ፣ ክሰምዓኪ ሕጂ። ኦኬ፣ እስኻ ትብል ዘለኻ፣ ኣነ ኣደይ ሃገረይን ዓደይን እፈቱ እየ ትብል ኣለኻ። ኣነ እቲ ስርዓት ኣይድግፎን እየ ትብል ዘለኻ። ያ፣ ኤግዛክትሊ። ኣነ እውን ዝበልኩኻ እኮ፣ ኣነ ነቲ ስርዓት ኣይድግፎን እየ፣ ተረዲካ? ኣደይን ሃገረይን ህዝበይን ግን እፈቱ እየ። ህግደፍ ኢኻ ደጋፊ ናይቲ ስርዓት። ህግደፍ ደጋፊ፣ እቶም ህግደፍ ዝበሃሉ ደገፍቲ እቲ ስርዓት እዮም፣ መጣበቕቲ እዮም። ኣንሕና ንስኻን ድብሉ ዝውዕሉ እዮም፣ ተረዲካ? ንስኻ ሜሪ ንስኻ ኣይትድግፍን ትኸውን፣ ኣዴኻን ሃገርካን ትፈቱ እየ ዘለኻ። ሕጂ ስምዕኒ፣ ስምዕኒ፣ ህግደፍ እዩ ነቡ ነድዩ ንሃገሩ ዝድግፍ ተኾነ ሲ፣ ህግደፍ እዩ ማለት እዩ፣ ደጋፊ ናይቲ ስርዓት እዩ። ከምኡ ይኮንኩን ለካ መጀመርያ ዕንዶ። ኤርትራ ዝኣትዉ እቶም ህግደፍ እዮም። ህግደፍ እዩ ማለት እኳ ኢልክኒ። መጀመርታ ከምኡ ኢልክኒ። ሓቢቢ ንዓባ ተረዳን መጀመርያ ኣብዚኣ ሓንቲ ስምዕኒ፣ ሓቂ ንዛረብ። ኣነ ሓቂ ዛረብ። ኣነ ዝብለካ ደለኹ ሲ፣ እቶም ዝኣትዉ ኤርትራ ሲ ህግደፍ፣ እቶም ህግደፍ እዮም ዝኣትዉ ኢለካ። ህግደፍ ኣይኮኑን ዝኣትዉ፣ ኣዲኦምን ሃገሮም ስለ ዝፈትዉ እዮም ዝኣትዉ ኢልካኒ። ኣዲኦምን ሃገሮም ዝናፍቑ እዮም ኢለኪ። ባይ ዘ ወይ፣ ሃገሮምን ኣዲኦም ዝናፍቑ ኣዲኦምን ሃገሮም ዝናፍቑ ተዝኾነ ሲ፣ ተረዲካ፣ ኣብዚ እሶም ጽቡቕ እንዳነበሩ፣ ኤርትራ ጽቡቕ ኣላ፣ ኣደይ ጽቡቕ ኣላ ብሉ። እሶም እዮም ጽቡቕ ዝነብሩ ዘለዉ። ተረዲካ፣ ኣዲኦምን ሃገሮምን ከመይ ከም ዘላ ርእይዋ ኣለዉ እዮም። ኣብኡ ከይዶም እውን ኣረ ንስኺ ኸኒ ኣዴኺ ኣቦኺ ሃገርኪ ሕማቕ ከም ዘላ ኣበይ ኮንኪ ርኢኽያ? ኣበይ ኮንኪ ርኢኽያ? እዋ፣ እንተ ኮይነ ዘይሪኣ ኣነ ደኣ? ኣበይ ኣለኺ? ተሰዲድኪ እንደ ዘላ ምስ ኣበይ ኮንኪ ርኢኽያ? መውፅኢ ምኽንያት እውን እኮ እሱ እዩ። ንዓኻ ናብ ስደት መውፂእኻ እንታይ ድዩ? እንታይ ኣውፂእኪ ንዓኺ? ስደት መውፅኢ ስርዓት መውፅኢ። ስርዓት ወላ ኣዴኺ ወላ ሃገርኪ? ኣዴኺ ኣውፂኣትኪ ወላ ሃገርኪ? ወላ ስርዓት? ብሰንኪ ስርዓት ወፂአ። ኣዴ እንታይ ናበይ ተውፅኣኒ? ሓራይ ነቲ ስርዓት ትኣልዮ፣ ነቲ ስርዓት ከተብልዮ ተኾንኪ፣ ምስ መን ተቓሊስኪ ኢኺ ነቲ ስርዓት ኣነ ንስኻ ንዓ እንዶሞ ንዓኻ እንዲኹም ወዲ። ከምኡ ዝብለካ ዘለኹ ንስኻ እንታይ ትብል ኣለኻ? ኣዴኻን ህዝብኻን ሃገርካን ትፈቱ ተኾንካ ሲ፣ ስለምንታይ ኣነ ንስኻን ተሰማሚዕና ሕጂ ነቲ ዘሎ ስርዓት ደይነውርዶ? ነየናይ? ማለት ኣነ ንስኻ ንሰማማዕ ዝብለኪ ዘለኹ። መና ነቲ ስርዓት ኣነ ጸለ እንድሕር ተኾይነ፣ ንስኺ ጸለ ተኾንኪ፣ ምሳይ ተሰማሚዕ። ንስኺ ግን እንታይ ትብልኒ? በቲ ናይ ትግራይ ጌርኪ ኣነ ትግራወይቲ እየ ትብልኒ። ኣንተ ንዓ ሓቢብ ናብ ትግራይ ኣይትኺድ። ናይ ትግራይ ኣወድኒ፣ ኣወድኒ፣ ኣወድኒ። ናይ ትግራይ፣ ምስ ትግራይ ኮንካ ንኤርትራ ክትኣቱ፣ ነዴኻ ትቐትል። ነዴኻ ከም ትጸልያ ሓደ ነጊርክኒ ኣለኺ፣ ንሃገርካ ከም ትጸልያ ክልተ ነጊርክኒ ኣለኺ። ነቲ ስርዓት ከም ትጸልዮ ኸኒ ስርዓት ከም ትጸልዮ። እዚ ውድቀት፣ ውድቀት እዩ ናይ መወዳእታ። እስኺ ኤርትራ ኮንኪ ኦኬ፣ ንዓዚያ ኢንዱ ንብለካ። ቶታዊ፣ ያ፣ ቶታዊ ኤርትራ ኣይኮነን። ጸላኢት በቃ። ኣየልዐልኩን። ስለምንታይ ናብ ትግራይ ትኸይድ ኣለኻ? የሕመኪ ድዩ? የሕመኪ ድዩ? መብዛሕትኦም ከምኡ እዮም። ኩሎም ከምኡ እዮም ዝብሉ። ያ ተባሪ እዮም ዝብሉ። በዓል መን እዮም ከምኡ ዝብሉ? ኩሎም። ኤግዛምፕል ሰባት እንታይ ድዩ? እስኻ፣ ምኽንያቱ፣ ያ፣ ከምኡ እዮም ጽልኢ ናይ ህዝቢ ትግራይ ዘለዎም። በቃ፣ እዚኦም መብዛሕትኩም እዞም ህግደፍ ምኽንያት ከምዚ ናብ ትግራይ፣ ናብ ትግራይ። ኣነ ብዛዕባ ትግራይ ኣልዐልኩን ሕጂ። ተረዲእካ? በዓል ወዲ ዘሩ፣ በዓል ወዲ ዘሩ፣ ሕጂ ስምዐኒ ወዲ ዘሩ ይኮነ ኣብ ዝዘርበካ ደሎ። ሰባት ተባሪና ብሎ ኣለዉ። ንሕና ሃገር ኣለዋ፣ ንሕና ኤርትራውያን ኣብለክ ኣለዉ። ያ። ዝውቱር ድየለክ። ትወዚ የለክ። ኦፍ ኮርስ። ከምዚ ከምዚ ዝበሃል የለን። ኩሉ ሰብ ክፈልጦ ኣለዎ፣ ወዲ ደይ መዓረ። ኣብ ሓኸላ ኣቲኻ ከምዚ ከምዚ ዝበሃል የለን። ምስ መን ገጢምካ፣ ምስ መን ኣለኻ ክትፈልጦ ኣለካ።